አባ ሞልቂ መምህዳር ከባቢ ጎናይ ሳግላ ዝተኸፍተ ተሓዳስ ናይ መባእታ ቤት ትምህርቲ ብሰንኪ ሓቂ ካብ መኣዲ ትምህርቲ ተሓሪሞም ንዝፀንሑ ቆልዑ ናይ ምምሃር ዕድል ከም ዝኸፈተት ነበርቲ ናይቲ ከባቢ ገሊፆም። ንሳቶማ ብሓበሬቶኦም ብሕርሻን ምሞጋስን ዝነብር ህዝቢ ብዝሓቆፈት ምምሕዳር ከባቢ ጎናይ ሳግላ ትካላት ትምህርቲ ካብ ዝርከበሉ ከባቢታት ርሒቃ ስለ ዝተደኮነት ክሽገሩ ምፅንሖም ብምምልካት ኣብ ማእከል ዓዶም ንግዜኡ ኣብ ዳሳት ኣገልግሎት እቲ ቤት ትምህርቲ ብምኽፋታ ግን ግዜኦም ኣብ ጉስነትን ማሕርስን ጥራይ ዘሕልፉ ዝነበሩ ደቆም ክመሃሩ ምብቃዖም ቅሳነት ከም ዝፈጠረሎም ሓቢሮም። ተማሃራይ ሚካኤል ዕቕባይ ኣብ ዝሃቦ ርእቶ ኣቐዲሞም ኣብ ከባቢኦም ትካል ትምህርቲ ብዘይምንባሩ ግዜኡ ኣብ ጉስነት ካሕልፎ ምፅንሑ ጠቒሱ ምስ ምጅመር ኣገልግሎት ተሓዳስ ቤት ትምህርቲ ግና ዝሓለፈ ናይ ትምህርቲ ግዜ ንምትካ ኣበርቲዑ ይሰርሕ ከም ዘሎ ሓቢሩ። ብሰንኪ ራሕቂ ቤት ትምህርቲ ኣብ ግቡእ ዕድሚኦም ትምህርቲ ከምዘይጀመሩ ዝሓበሩ ተማሃሮ ኣራንሺ ሽመትን ጎይቶኦም ክብሮምን ብወገኖም ኣብ ማእከል ዓዶም ቤት ትምህርቲ ብምኽፋታ ሙሉእ ኣድህቦኦም ኣብ ትምህርቲ ብምግባር ብኣካዳሚ ክስጉሙ ከም ዝሕግዞም ኣረድዮም። ርእሲ መምህር ናይታ ቤት ትምህርቲ መምህር ዘርኣይ ተስፋ ማርያም ድማ ነበርቲቲ ከባቢ ፅማኣት ትምህርቲ ስለ ዝፀንሖም ምስ ምኽፋትታ ቤት ትምህርቲ ንደቆም ናብ ማኣዲ ትምህርቲ ክሰዱ ከም ዝተጓያዩ ጠቒሱ ዛጊት ካብ ቀዳማይ ክሳብ 5ይ ክፍሊ ኣስታት 300 ተምሃሮ ትምህርቶም ይከታተሉ ከም ዘለዉ ብምብራህ ዘለዎም ናይ መፅሓፍትን ካልእ መሳለጥያን ሕፅረት ክመልኣሎም ኣዘኻኺሩ።